هو عقمنا هو تقارنا لا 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 زعد سلطنة زعد بينه أنا سبنا دلائي بد نحنا تقارو إنا نزخونا سكن حقوسنا من نتنا نغيرنا تقارو مقالنا تقبلوا تحسن مسارح نقدر زخير سلام كما يتقني زخبركم تخطاتلتي إريتريتيو نلوم خا تقراواي سيندروم أبتحت زبل أرستي نهلو كنا تعمل كيتو أدريس تحفظ لأخلنا تحف كم زلو نباهم نبلو تقاري مكان احنا تقارو أبي أبتازلو تقارو هو عقمنا هو تقارنا لا لا تقارو إنا نزخونا سكن حقوسنا من نتنا نغيرنا تقراواي سيندروم أنا زقر من حدا نقرأ له أبي هوت دز بالك أخذ كون ويبوحدو دز بالك أخذ كون كتفتن مسألة كاي نتن السخاز خون كايو نخال أسب بحيلي زي كون كام بالجن نايتعن ما يكونه زوم كرم حجي انت أمن يرو كسب حجي خ أبي تسأني هم زي رداني نحنا تقارينا زبلوسي حنت تقر من قدار له حدا قام قاس لنا الزرب حدا بهالس لزلنا أتأي ملاليك يوفلينا جلز بالموزن حالنا سب كم سب مسؤول بسلام كنا برمزد اللي حورته سب كله أحواتي نخلات كذا ربح نيسرح عدلات تفتر ناي كلات كاد إحنا تنتساتتان تمالالي خاطه وحس حد بهالن لمدن تكبابرن تلواوت كوتاس حق أني قربتنا درجة حولنت حق أني حولنت كأ درجة حدنتي إذا مالت جن اتناتي ناتكايو اتناتكا خا ناتيو أي سمعني بسخا أنا تقراواي أنت خوينو مجود كات أجمع له ويداتهم أقدمهم تجارب صنحو مرحبا بايلهم يقبلوا خمبر زقاو مكاسب له دحر نيرتراو مخان مس طليان النت وي مس من النت زي مخان كتماساسل زهل خيبل كان أنياتو نسخا بحث بلكاهم أتي إيرتراوي زبلكا بحث ولون كم بحث ولون كخون ناتكار إيتون مرداتان أيدليون نابنت أنا ما بقى ود السب كاب عدامن هواننيو مو سلازا أنا خا نتي أبو أوريز نبر حقتاتن لمدتاتن بهلن لا صعب كاب عدامن هوانن زوت عداوانيو من النتين تيلكا مو سلاله خوينو انت تسمعيكا كتسلم مسلكاي إلكاني خاخت كيز قبا كامبر نو فتصوم نسخا من النتكا خمزيو كمزا يكون نيلكا كتجددني أيتخلني بتمنى النتي تبلو زلخا تخرع انت خوينكا سبه يقودا نعها خمس اللي فت نمبر قورو رخا خصاب زلحلح نقع راي اللي كان نبعلو مع سرتتات عامتات بفقر شوات تشويو أما أكل عدوكا كابو قانقو تقرنيا بأما حرنيا مزراب يقولو من بارو مقدوفو نزاد صولوت غير كام بلعكوا بمنتاي قانقو أيتصل خمز نبره بعلوم أميدياتاتهم ززارو تاريخ تماليو أفقدو سدتكا ككم كنتاتو نقليو أم حرنيا نده تزاربكا خالي بهير ممثال نقليو خا تقرنيا نده تزاربكا إيرتراو ممثال كاب زخونه زي تخوله نبور نطفتات زي سماي كسقلو دلي خازل لخا تقراواينتي أستوعب أنا تقراواينت كقلل يكونكن نزا أبنت أمثالك ግን ማንም ዝፈልጦ ተግባራት ትማልዩ እቲ አፍ ልቡ ነፍሑ በመንነቱ ዝቆርዕ ማን እዩ ብዘይ ገድስ ንነብሱ ጥራይ ዘይኮነ ዋላ ነቲ ዝሪኡ ባሕዘብ ኤርትራውነትን ኤርትራው ምዃንን ይትረፍዶ በዓል ንስኻ ትርከም ምርኪ እተን ርእሰ ሓያላን ሃገራት እውን ኣብ 50ታት መሰሉ ዓንፂፀን ኣብ ትሕቲ ኢትዮጵያ ክቐርኖ ከለዋ ከም ሃገርን ሃገራዊ መንነትን ከም ስጋእ ስለ ዝቐመጠ እየ ዝሓተቶ ዋጋ ወሲዱ ከዓ እቲ ዘይተርፍ ውንነት ወሊዱ ኣብዚ ዓለም ብዓለማ ብኽብርን ስርዓትን ከም ዝኾነት ሃገር ባህሊት ሙሉ ኣፍልጦን ክብርን ዝሃባ ኤርትራ ጌና ልሳኖም ብዘይ ተገዝሩ ንቕሓት ዝፈንፈኖም ድላዮም እንተበሉ ዝልወጥ የለን ትግራዋይ መንነተይ ምባል ፀገም ይብል ኣስዒብካ ኣብ ኤርትራ ግደ ዘለካ ኮይንካ ምቕራብ ግን ዓጀውጀው ምክንያቱ ኣብ ሓደ እዋን ክልተ ክትከውን ስለ ዘይከኣል ኣነ ዜግነተይ ኤርትራው እምበር መንነተይ ትግራዋይ ምባል እውን ንጹር ምክንያቱ ካብ ትግርኛ ናብ ትግርኛ ክትርጎም ከሎ ኣነ ኣብ ኤርትራ ናይ ዜግነት መሰል ጥራዩ ዝምልከተኒ ናይ መንነት መሰል ኣብ ትግራይ ክረኽበ ማለት እዩ
ርግፀኛ እየ በጃኻ ናብኡ ኣይትኸይድ ኢሉ ዝልምነካ ሰብ የለ ካልእ ከዓ ናይቶም ዶክተር እከለ ፕሮፌሰር እከለ እንዳተባህሉ ተራዓኻ እኳ ክጋገ ዘይክእል ጌጋታት እንዳመሃዙ ወትሩ አንጻር ሰላም ህዝብታት ዝቆሙ ኤሊታት ተጋሩ ንርአ አንተወይ ለኪ 10 ሚሊዮን ዘይመልህ ህዝቢ 100 ሚሊዮን ዘለዋ ኢትዮጵያ ብዙሕ ዘይቃዶ ነገር ዘለና ናይ ተጋሩ ሃገር ክንገብራ ኣይንኽእልን ኣነ ዝርደኒ ኤርትራ ግን ናይ ተጋሩ ሃገር ክትኮን ትኽእል እያ ሓደ ዓቕሚ ስኢኑ እኒአቱ ሓወይ ተጋሩ እኒአው ዓቕሚ ዝሰኣኑ ካልኣይ ዓቕሚ ስኢና ኣለኹ ኣነ ውዚ ሓደ ህዝቢ ዘይ ክልተ ሃገር ተኸፊሉ ዓቕሚ ክስእን ተገይሩ ዓቕሚ ሃልይዎ ግን ናይ ባዕሉ ሃገር ናይ ቦታት ባሕር እውን ክውንን ይኽእል ኣብ ኤርትራ ዘሎ ከነድሕኖ ዝፅበ ህዝቢ ክብሉ ዘይሓፍሩ ብጣዕሚ እዩ ዝገርመኒ ህዝቢ ኤርትራ ዋላ ነቲ ንሶም ከተግርርዎ ሒኽ ዝብሉ ህዝቢ ትግርኛ ኤርትራዊ ካብ ምዃን ሓሊፉ ካልእ ክመስል ከም ዘይደልን ዋላ ብሕልሚ እውን ተጋጊ ዘይሓልሞ ምዃኑስ ይፈልጥ ዶ ስለዚ ኣይትጋገ ንነብስኻ ባህለወሳ ኣይተእምና ንዓኻን ወድኸማኻን ዝፅበ ሰብ ኣብ ኤርትራ የለን ጥራይ ዘይኮነ ኸማንሲ ከምዚ ንስኻ ተሓስቦ ዘለኻ ሓሳብ ዝሓስብ ሰብ ኣሎ ብዝዓለም ኢሉ እውን ኣይሓስብ ኣብ ኤርትራ ኣብ ጭኮና ዘሎ ህዝብና ካብ ምባል ኣብ ውሽጢ ዓድኻ ብሰንኪ ከምዝናትካ ዘባላት ተሓሳስባ ዘስዓበ ህውከት ብሰላም ምንባር ስኢኑ ዘሎ ህዝቢ ድሃዩ ግበር ድሓር ከኣስ ዶክተር ዝብል ማዕረግ ሒዝካስ ኢትዮጵያ ኣስታት 120 ሚሊዮን ስለ ዝኾነት ናይ ተጋሩ ሃገር ክትከውን ኣይትኽእልን እያ ኤርትራ ግን ከም ዝርዳእኒ ናይ ተጋሩ ሃገር ክትከውን ትኽእል እያ ዶክተር እከለ ሓላፊ ውድብ እንታይ ማለት እዩ ንኢትዮጵያ 120 ሚሊዮን ህዝቢ ስለ ዘለዋስ ወሪርና ሃገረ ትግራይ ክንገብራ ኣይንኽእልን ኢና ኤርትራ ግን ከነድማ ዓላ ስለ ንኽእል ስለዚስ ሃገረ ትግራይ ክትከውን ትኽእል እያ ማለት እዩ የደንግጽ ግን እታ ናትና ማለት እየ እታናትኩም ማለት እየ ኣይኮንኩ ድሓን ይሕዝን እዩ ንበላ ዝኾነ እዝን ወዲ ከምዝን ሓሳባት ሒዝካ ካብቲ ዝፀንሐ ዕቡድ ውድብ ህወሓት ሓድሽ ወለዶ ወይ ሓድሽ ውድብ የምባል ናይ ቃላት እምበር ናይ ግብሪ ፍልሊ የብልኩምን እንተ ህዝብን መንግስትን ኤርትራ ግን ይትረፍ ንዓኹም ከም ከብዲ ኢሉ ዝፈልጠኩም ወይ እውን እቶም ዘይረኣዩ ዘለዉ መሲልዎም ርሕቕ ኢሎም ገግናዩ ዝሓስብሉ ሞግደፎ ካብ ዘይተፈልጠ ዘይተረኣየን ዛጊት ዘይተሰምዐን ዘሎ ድሒሩ ዝገሃድ ጋኔን ክፍኣት እውን ነቂሑ ካብ ምፅንፃን ከም ዘይታኸስ ኣይትረስዕ ኣድሊስ ዝኸበርኩም ተኸታተልቲ መደብ እዚ ክትከታተልዎ ፅናሕኩም ኣድሊስ ፅሒፉ ዝለኣኸልና ፅሑፍ እዩ ስለምክታልኩም ነመስግን ዶክተር መሰንበት ሮምሸት አንተወይ ለኪ 10 ሚሊዮን ዘይመልህ ህዝቢ ልዕሊ 100 ሚሊዮን ዘለዋ ኢትዮጵያ ብዙሕ ዘይቃዶ ነገር ዘለና ናይ ተጋሩ ሃገር ክንገብራ ኣይንኽእልን ኣነ ዝርደኒ ኤርትራ ግን ናይ ተጋሩ ሃገር ክትኮን ትኽእል ሓደ ዓቕሚ ስኢኑ እኒአቱ ሓወይ ተጋሩ እኒአው ዓቕሚ ዝሰኣኑ ካልኣይ ዓቕሚ ስኢና ኣለኹ ኣነ ውዚ ሓደ ህዝቢ ዘይ ክልተ ሃገር ተኸፊሉ ዓቕሚ ክስእን ተገይሩ ዓቕሚ ሃልይዎ ግን ናይ ባዕሉ ሃገር ናይ ቦታት ባሕር